መብዛሕትኡ ግዜ ንሕና ባሮት ስምዒታትና ኢና ሕርቃን ምስ ዝመፀና ንዛረብ ፍርሒ ምስ ዝስምዓና ድማ ንድሕሪት ንምለስ ግን ሓደ ዓብዪ ሓቂ ኣሎ ህይወትካ ክትቅይር እንተደሊኻ መጀመርታ ነቲ ኣብ ውሽጥኻ ዘሎ ናይ ስምዒት ፋብሪካ ክትቅይሮ ኣለካ ሎሚ እዚ ንምግባር ዝሕግዙ ካብቲ ኮንትሮል ዩር ማይንድስ ኤንድ ማስተር ዩር ፊሊንግስ ዝብል መፅሓፍ ዝተወስዱ 7 ወሰንቲ ነጥብታት ክንርኢ ኢና ክሳብ መወዳእታ ምሳይ ጽናሕ እቲ ናይ መጀመርያ ነጥቢ ስምዒት ካብ ባዶ ቦታ ኣይመጽእን ዝብል እንትኸውን ስምዒት ካብ ባዶ ቦታ ዝመጽእ ዘይኮነስ ዝኾነ ዘስምዐካ ስምዒት ውጽኢት ናይቲ ቅድሚኡ ዝመጸ ሓሳብ እዩ ንኣብነት ሓደ ሰብ እንተደኣ ንዕቑካ ትሓርቕ እቲ ሕርቃን ዝመጸ ግን ካብቲ ሰብ ዘይኮነስ ንሱ ንዓይ ንዕቑኒ ካብ ዝብል ናትካ ትርጉምን ሓሳብን እዩ ስለዚ ስምዒትካ ንምቕያር መጀመርታ ነቲ ኩነታት እትህቦ ትርጉም ቀይሮ እዚ ማለት ዝኾነ ዘይትደልዮ ፍጻመ እንተጋጥመካ ቀጥታ መልሲ ቅድሚ ምሃብካ ንምንታይ እዩ እዚ ዘጋጥመኒ ኢልካ ንባዕልኻ ሕተት ነቲ ፍጻመ ካሊእ ትርጉም ክትህቦ ፈትን ካልኣይ ንስኻ ሓሳብካ ኣይኮንካን እዚ ማለት ኣእምሮኻ ከም ሬድዮ እዩ ኩሉ ግዜ ዝተፈላለዩ ድምፅታት የቃልሕ ኣይትኽእልን ኢኻ ክትወድቕ ኢኻ ዝብሉ ሓሳባት ክመፁኻ ይኽእሉ እዮም እቲ ዓብዪ ስሕተት ነዞም ሓሳባት ከም ማንነትካ ወሲድካ ምስኦም ምጥባቕ እዩ እቲ ሓቂ ግን ንስኻ እቲ ሓሳብ ኣይኮንካን ንስኻ እቲ ነቲ ሓሳብ ዝስምዖ ዘሎ ተዓዛቢ ኢኻ ስለዚ ሓደ ኣሉታዊ ሓሳብ ምስ ዝመፀካ ክወድቕየ ኣብ ክንዲ ምባል ክወድቕየ ዝብል ሓሳብ ይመፀኒ ኣሎ በል ኣብ መንጎኻን ኣብ መንጎ እቲ ሓሳብን ክፍተት ፍጠር ሓሳባት ከም ደበና እዮም ይመፁ ይሓልፉ ንስኻ ግን ከምቲ ሰማይ ጸኒዕኻ ተተርፍ ሓሳባትካ ካብ ርሑቕ ኮይንካ ክትዕዘቦ ምስ ጀመርካ ሓይሊ ይስእኑ እቲ ሳልሳይ እቲ ናይ 90 ሰከንድ ሕጊ ስነ ፍልጠት ከም ዝነግረና ሓደ ስምዒት ኣብ ኣካላትና ብኬሚካል መልክዕ ዝጸንሕ ን90 ሰከንድ ጥራይ እዩ ካብኡ ንላዕሊ ዝጸንሕ እንተኾይኑ ግን ንሕና ደጋጊምና ስለ እናሓስበሉ እዩ ስለዚ ሓደ ብርቱዕ ስምዒት ምስ መጸካ ን90 ሰከንድ ጥራይ ብህድኣት ተንፈስ እቲ ማዕበል ስምዒት ክሓልፍ እዩ ራብዓይ ነጥቢ ስምዒት ትእዛዝ ኣይኮነን ዝብል እዩ ሓደ ነገር ክትሰርሕ ደሊኻ ግን ድማ ድኻም ይስምዐካ ክድቅሰለኒ ትብል ፍርሒ ይስምዐካ እዚ ክሰርሕ የብለይን ትብል ስለዝደኸመኒ ክድቅሰለኒ ወይ ስለዝፈራሕኩ ክሰርሕ የብለይን ምባል ጌጋ እዩ ስምዒት ከም ሓደ መመልከቲ እምበር ከም ኣዛዚ ኣይትርአዮ ከፍርሐካ ይኽእል እዩ ግን እናፈርሐካ ክትሰርሕ ትኽእል ኢኻ ስምዒትካ ንተግባርካ ክውስኖ ይትፍቀድ ሓምሻይ ዲስፕሊን ካብ ስምዒት ይበልፅ መብዛሕትና ሰባት ዓወት ዝመጽእ ደስ ዝበለካ ግዜ ብምስራሕ ዝመጽእ እዩ ይመስለና ዓወት ዝመጽእ ደስ ዝበለካ ግዜ ምስራሕ ጥራይ ዘይኮነስ ብዲስፕሊን እዩ ዲስፕሊን ማለት ድማ ስምዒትካ ንጎኒ ገዲፍካ ደስ ይበልካ ኣይበልካ ብዘይገድስ ነቲ ዝወሰንካዮ ውሳነ ምኽባር ማለት እዩ ድሌት ክመጽእ ኣይትጸበ ስራሕ ጀምር ድሌት ባዕሉ ክስዕበካ እዩ እቲ ሻድሻይ ኣከባቢኻ ምፅራይ ኣእምሮኻ ብዝሰምዖን ብዝርእዮን ነገር እዩ ዝቕረጽ ኩሉ ግዜ ኣሉታዊ ዜና እትሰምዕን ምዘመረሩ ሰባትን እትውዕል እንትኾንካ ኣእምሮኻ ሰላም ክረክብ ኣይኽእልን ንኣእምሮኻ ካብ መርዛም ሰባትን መማርቲ ሰባትን ነፃ ውፃእዮ ኣብ ክንድኡ መዓልታዊ ናይ 30 ደቂቓ ንባብ መተባብዓ ሓሳባትን ሞራልን መዓልትኻ ጀምር ሻውዓይን ናይ መወዳእታ ነጥቢ ድማ መዓልታዊ ልምምድ ዝብል ይኸውን እዚ ኩሉ ሓሳብ
ብምስማዕ ጥራይ ኣይሰርሕን ተግባር ይደሊ ከምቲ ኣካላትካ ንምህናፅ መዓልታዊ ጅም እንትኸይድ ኣእምሮኻ ንምህናፅ ድማ ዘምስሑ 3 ተግባራት መዓልታዊ ክትለማመድ ኣለካ። እቲ ናይ መጀመርያ መዓልታዊ ፅሕፈት እዩ። እዚ ማለት ሓሳባትካ ኣብ ወረቐት ኣስፍሮም ሽዑ ንስኻ እቲ ሓሳብ ዘይኮንካስ ነቶም ሓሳባት ናይ ርሑቕ ተዓዛቢ ትኸውን ማለት እዩ። እቲ ካልኣይ ምስትንታን ወይ ድማ ሜዲቴሽን ንብሎ እንትኸውን እዚ ማለት ሓሳባት ክመፁን ክኸዱን ብህድኣት ተዓዘቦም። እቲ ሳልሳይ ኣወንታዊ ዝርርብ ወይ ድማ ሰልፍ ቶክ ንብሎ እንትኸውን ንውሽጥኻ ኩሉ ግዜ ከም እትፈትዎ ሰብ ከም እተበራታቶ ጌርካ ዘራርባ ብኣወንታዊ ሓሳባት ድማ ተመገብ። ኣብ መወዳእታ ክነግረካ ዝደሊ ንኣእምሮኻ ክትቆፃፀር ከለኻ ንህይወትካ ክትቆፃፀር ትጅምር። ካብ ሎሚ ጀሚርካ ባርያ ስምዒትካ ምዃን ኣቋርፅ፣ መራሒ ህይወትካ ድማ ኩን። እምበኣርከስ ክቡራት ተዓዘብቲ ናይ ኣእምሮኻ ዋና ምዃን ማለት ሓሳባት ከይመፁ ምክልኻል ማለት ኣይኮነን። ሓሳባት ኩሉ ግዜ ክመፁ እዮም። ብኣንጻሩ ሓሳባት ምስ መፁ ንዓኻ ከይጉፅኻ ምኽኣል ማለት እዩ። ንሎሚ ሓንቲ ነገር ፈትን። ንኣብነት ሓደ ሰብ ክቆጥዐካ ከሎ ቅድሚ ምላሽ ምሃብካ ዓሚቕ ትንፋስ ተንፍስ፣ ለውጢ ክትርኢ ኢኻ። እዚ ቪድዮ ጠቃሚ ኮይኑ እንተረኺብካዮ ላይክ ግበሮ። ተወሳሳሊ ቪድዮታት ንምርካብ ድማ ሰብስክራይብ ምግባር ኣይትረስዕ። ኣብ ኮመንት ድማ ንዝበለፀ ትሕዝቶ እዚ ክስተኻኸል ኣለዎ እትብሎ ነገር እንተሃልዩ ኣቕምጠለይ። ስለዝተዓዘብካኒ ይቕኒየለይ። ኣብ ዝቕፅል ብተመሳሰሊ ትሕዝቶ ክሳብ ንራኸብ ሰላም።